ሰላማት፣ እንታይ ኢና ንሰምዕ ኣለና? ከምዚ ስትረስ ኣነ ነፍሰይ ክሳብ ዘጥፋሉ እዋናት በፂሐ ነይረ እያ። ክንስዕስዕ ኢና ክንቆጻጸ፣ እቲ ሓቀኛ ፍትሒ ምስ መጸ፣ እቲ ሓቀኛ ሰላም ምስ መጸ ኢሉ ነይሩ። ንሕና ከኣ እቲ ሓቀኛ ፍትሒ ምስ መጸ ክንስዕስዕ ኢና። ከምኡ እውን እዚኦም ብቻ ኣይኮኑን። እዚ ጸጉሪ ርእሲ ኣብዚ ማዕኮረ እዩ ዝበጽሕ ነይሩ። ማዕኮር ክሳድ ነይሩ። ክሳድ ደይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። ኢደይ ረድረድ እንዳበለ። ካብ መልክዓ ኣመላ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለሆንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓት ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ዘይጋገ ሰብ እኳ የለን። ካብ ጌግኡ ዘይመሃር ሰብ ጥራይ ሰብ ዘይኮነ። ብጹህ ዝበሃል ኣብዛ ምድሪ እኮ የለን ብጀካ ሓደ ፈጣሪ። ኣብ ጉዕዞኻ እኳ ተዓንቂፍካ ትወድቕ። ካብ ጌጋኻ ተማሂርካ ይቕረ ክትብል፣ ጌጋኻ ተኣሚንካሉ ክትጓዓዝ ጽቡቕ እዩ። ኣብ ይቕሬታን ኣብ ጌጋኻ ምእማን ዘሎ ሰላም ክጥዕም መዓት እዩ። ተዘይኮይኑ ነቲ ተጋገኻዮ ተመሊስካ ጽቡቕ ኣለኹ ትብል ተኾንካ፣ እዚ ኾነ ኢልካ እዩ። እምበር ከም ሰብ ክትጋገ፣ ከም ሰብ ክትወድቕ ንቡር እዩ። ንስኻ ግን ንጌጋኻ ተኣሚንካ፣ ካብ ጌጋኻ ወጺኻ ኣብቲ መንገዲ ሓቂ ክትከይድ እቲ ዝበለጸ እዩ። ነቲ ዝበደልካዮ ኸኣ ይቕሬታ ክትብሎ ኸኣ ሰናይ ነገር እዩ። እምበር ዘይጋገ ሰብ የለን። ካብ ጌግኡ ዘይመሃር ጥራይ ሰብ ዘይኮነ። ከመይ ሓዲርኩም? እንታይ ዝበሃል ዘሎ? እንታይ ዝበሃል ዘሎ? እናሰደና እስኪ፣ እናሰደና፣ እናሰደና፣ እወ። I love it, I love it። እወ፣ ትስዕስዑ ኣለኹም ከኣ ደቂ ኤረይ፣ ትስዕስዑ ኣለኹም። ሰይ፣ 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 እዞም ኣሕዋተይ። ጽቡቕ ሳዕስዒት ይግበረልኩም እዞም ኣሕዋተይ። ንሕና ከኣ ክንስዕስዕ ኢና ሓደ መዓልቲ። ወትካ ብሓደ ግዜ እንታይ ኢሉ? ክንስዕስዕ ኢና ክንቆጻጸ፣ እቲ ሓቀኛ ፍትሒ ምስ መጸ፣ እቲ ሓቀኛ ሰላም ምስ መጸ ኢሉ ነይሩ። ንሕና ከኣ እቲ ሓቀኛ ፍትሒ ምስ መጸ ክንስዕስዕ ኢና። ኣንቱም ፈተውቲ ባንዴራ፣ ንሕና እውን ባንዴራ ንፈትወሉ እዋን ነይሩ እዩ። ሓደ እዋን ጀርመን ምስ መጸኹ ባንዴራ ምስ ረኸብኩ፣ ወይ ባንዴራ ዓደይ፣ ባንዴራ ሃገረይ ኢለ እብለኩም ኣለኹ። ኣነ ኮምፕሊት ባድላይት ቦል ናይ ላዕሊ ናይ ታሕቲ ባንዴራ ገዚኤ ማለት እዩ። ኣቐሚጠየን ኣለኹ፣ ኣቐሚጠየን፣ ኣቐሚጠየን። ነጽር ስፋሕ ተዓወት ምስ ኮነስ ኣይ በሉ ክነቐምጠን ኢልና ኣቐምጥ ኣቢለየን ማለት እዩ። ተኸናኺነ፣ ተኸናኺነ፣ ብጨና ገይረ እየ ኣቐሚጠየን ዘለኹ። ኣነ ኸኣ ኦሪጂናል ጨና እየ ዝጥቀም። ኦሪጂናል ጨና፣ እዚ ጨና እዚ ትፈልጥዎ ትኾኑ። እወ፣ እዚ ጨና እዚ ኦሪጂናል ክቡር፣ እሱ እየ ዝጥቀም። ኣቐሚጠየን ኣለኹ ማለት እዩ። እንታይ ንምባል እየ፣ ትደልዩ እንተኾንኩም ኣብዚ ጀርመን ገለ ዘለኹም፣ ብፍላይ ባንዴራ ዘይብልኩም፣ ወይ ብሊብያ ገለ ዝመጸኹም እንተለኹም፣ ሓደሽቲ ባንዴራ ዘይገዛእኹም ክበኩም እኽእል እየ። ክትስዕስዑለን በይነን ተኣሲረን ኣብዛ ገዛስ፣ በይነን ተኣሲረን ዘን ባንዴራ ክትስዕስዑለን ማለት እዩ። ምዃን ሎሚ ወላ በቲ ሊብያ እንዳመጻኹም ባንዴራ ሒዝኩም ኢኹም ትመጹ ዘለኹም። ኣታ ወላ ብሊብያ እናሰገረ እዩ ባንዴራ ሒዙ ዝመጽእ ማለት እዩ። ደሓር ከኣ ትገርመኒ፣ ኣብ ኢትዮጵያ ዝሓለፈ ዓመታት፣ ባንዴራ ሒዝኩም ዘለዋ ዘይብላ እናበልኩም ትስዕስዑ ነይርኩም። ኣንታ ግደፉ ትሳዕስዑ ኢልናኩም፣ ሕማቕ ግዜ መጽያ ሃዲምኩም ናብ ኡጋንዳ ከኣ ከይድኩም። ኣብ ኡጋንዳ ከይድኩም ከኣ ትስዕስዑ። ኣንታ ካብ ኡጋንዳ ከሽዑ ናበይ ኢኹም ክትሃድሙ? ናበይ ኢኹም ክትሃድሙ ከኣ? ቁሩብ ከ ደይተዕርፉ? ይስዕስዕ እቲ ህዝቢ፣ ይስዕስዕ። ብዝኾነ ደሓንቲ ባንዴራ እኳ ኩልኹም ሒዝኩም ኢኹም ደቂ ኤረይ፣ ተጋሩ ምናልባት ምስዚ ናይ ጽምዶ ባንዴራ ይደሊ እየ ዝብል ተሎ፣ ኩሉ ኮምፕሊት ምሳይ ስለ ዘሎ ክበኩም እኽእል እየ ክስዕስዑለን ማለት እዩ። ናብ ቁም ነገር መልእኽቲ ግን እንታይ ክሕልፍ ደሊ ክቡራት ተዓዘብቲ፣ ንሕና ምዛ መዓልቲ ባእሲ የብልናን። ከም ነሽነሽ ወላ ንብዙሓት ሰብ ወኪለ ክዛረብ ማለት እዩ። ዋጋ ከፊልናላ ኢና። ኣኮታትና፣ ሓወቦታትና ኣሰዊእናላ ኢና። ድሕርቲ ናጽነት መጺኡ ዝበሃል ግን እቶም ዝተረፉ ህግደፍ ኣየሐጎሱናን። ብዙሕ ነገር በዲሎምና። ምስኦም ዝነበሩ ተጋደልቲ እውን ብዙሕ በዲሎሞም። ኣብ ስደት ፋሕፋሕ ኢልና ኣለና። እቲ ጸገም በዚሕና። ወላ ክትስዕስዕ እንተደለኻስ በቃ ኣይወሓጥልካ። በቃ ይኣብየካ፣ ይኣብየካ። ስለዚ እቶም ነፍስኹም ገይርልኩም ትስዕስዑ ዘለኹም ሳዕስዑ፣ ብሩኽ ምስዕሳዕ እግበረልኩም። ንሕና ኸኣ፣ በቃ ሓደ መዓልቲ ፍትሒ ክመጽእ እዩ። እቲ ኤርትራዊ ናብታ ብልጽቲ ሃገሩ ክምለስ እዩ። ብልጽቲ ሃገር እያ፣ ብሉጻት መራሕቲ እያ ስኢና፣ ሃብታም ሃገር እያ። ነቲ ሃብቲ ዘመሓድሩ እያ ስኢና። ብዙሕ ጽቡቕ ነገር ዘለዋ ሃገር እያ፣ ነቲ ጽቡቕ ነገር ዘመሓድሩ እያ ስኢና። ሓደ መዓልቲ ግን ፍትሒ ክመጽእ እዩ፣ ሰላም ክመጽእ እዩ። ኩላትና ንሕጎሰሉ ክመጽእ እዩ። ኩላትና ንስዕስዓሉ ግዜ ክመጽእ እዩ። ክሳብቲ እሱ ግዜ ዝመጽእ ግን ደሓን፣ እስኹም ደሓን እንዳሳዕሳዕኹም ንሕና ኸዓ እናሰተና እናሰተና ንሕና ኸዓ ንዕዘብ ማለት እዩ። ሃይላቢት ሃይላቢት ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። እንዳተመለስኩ ካብ ማሳዋ መን ረኪበዮ መስለካ? ኣሎ እቲ ወዲ ገዛውትና ዝነበረ ኣሎ ኣበይ ረኪበዮ? ክንኤረፍ ምስ ኣላገስና እዚ ዲንጎ ዲንጋ ዲንጊት። ኣታ ጊንዳዕ ኢዳ ጊንዳዕ። ያ ጊንዳዕ ጊንዳዕ። Thank you, thank you. ናይ እንታይ ከዚ? ኣዘክሩኒ፣ ከምኡ እንዳገበርኩም ኣዘክሩኒ፣ ክተዘክሩኒ ኢለ። ያ ያ ይገርመካ ኣብ ዲንጋ ጊንዳ ጊንዳ ኣብ ጊንዳ እንታይ ገይራ መስለካ? ኣሎ ዲብራ ኣሎ እዚ ጭርጭቆ ብርጭ ብርጭ ያ ብርጭ ብርጭ ብርጭ። Thank you, thank you. ያ ሓግዝኒ ሓግዝኒ። ሽው ኣብኡ ምስ ድሕሪ ዝክሎ ማለት እዩ። ኣሎ ንታሽም እንዳክትካ ኣሎ እዚ እቲ ነፋሲት ሓሊፍካ ኣሎ እቲ ገቦ እቲ ኣታ ኣታ እቲ ሰይሲ ሰይሲ ሰይሲ። ድርፎ ድርፎ። መጡን ኩሉ ሓዝኮይ። ድርፎ ድርፎ። ሰይሲ። ድርፎ እዩ ናይ በባህደ። ልቢ ትግራይ መጠዋሊ ልቢ ትግራይ። ኣይኮነን በባህደ እስካ ሞ ድርፎ። ኦኬ። ሰይድሺ። ያ ሰይድሺ። ያ ከመይ ገይረ ኣነ በባህደ ትዛረብ ኩልካ እቲ ሰይድሺ ድርፎ ኣነ ከመይ ገለ ኣውፅኦ ከመይ ገለ ነቲ ደለያ ዘለኹ ኣነ ከውሳ ይኽእል። እሞ ምሽ ኣነ መጀመርታ ሓኪካ። ከምኡ ከውን በባህደ ትዛረቡ ዳር ዓይነይ ከይተንቁርኒ። Thank you. ክትሃርቁ የብልኩምን። ያ ብድሕሪኡ ብድሕሪኡ ሶሪ ብድሕሪኡ ኣብዚ ኣሎ እቲ ናይ መወዳእታ ኣሎ እንዳ ጓሃፍ ኣብቲ ላዕሊ። እስካሪኮ እስካሪኮ። ቤት ገርሽ ቤት ገርሽ እስካሪኮ እስካሪኮ ቤት ገርሽ ይፈልጦ እየ ይፈልጦ እየ እስካሪኮ። ንዑዳ ተመላሊስካ እንዲኻ ትፈልጦ? ያ ተመላሊሰ እየ እሱ። ዝኾነ ሓቢሩ እዩ ዝሰርሕ ነይሩ። ኣብ ዝኾነ ነገር ምስ ዝኾነ ምስ ዝጥዕሞ ሓቢሩ እዩ ዝሰርሕ ኢሳያስ። ስለዚ ንሕና ንሓመዱ ከዓ ሜሪ ምስ ዝኾነ ሓቢርና ብሓይሊ ክንኣልዮ ኣለና ድብል እምነት ኣለኒ። እዎ እሞ ምስ ዝኾነ ማለት ሲ ክትሓብር ከለኻ መጎስ ሓወይ። ብዘረባ ተፈቲኑ እዩ። እወ ምስ ዝኾነ ሓቢርና ዝብል ዘረባ ፖለቲካሊ ጌጋ እዩ። ንምንታይ መሲልካ ሞጌ ሓወይ? ምስ ዝኾነ ኣይኮንካን ትሓብር። እስኻ ክትሓብር ተኾንካ መጀመርታ ህዝባዊ ግንባርን ዓቕምኻን በበይኑ እዩ። ህዝባዊ ግንባር ዓቕሚ ኣለዎ፣ ጽልዋ ኣለዎ። That's why ድማ ምስ ወያነ ክሰርሕ ከሎ ረብሓታት ኣብ ግምት ኣእትዩ ሰሪሑ። ኣብኡ ምናልባት ክኸውን ዘይነበሮ ነገራት ነይሩ ዶ ዝብል ኣካታዒ ነጥቢ ክህሉ ይኽእል እዩ። ግን እስኻ ምስ ካልእ ምስራሕካ ኣይኮነን ሓጢኣት። ክትሰርሕ ከለኻ ግን ኤርትራዊ ክብርታትካ ሒዝካ፣ ኤርትራዊ ኾንካ፣ ልኡላውነት ሃገርካ ኣኽቢርካ፣ ምስቲ ምሳኻ ዝሰርሕ ዘሎ ወገን ከኣ ጽባሕ ንግሆ ንሕና መንግስቲ ምስ ኮንና ኣብ ኤርትራ ሰላም ክንገብር ኢና ምሳኹም ገለ ኢልካ ክትብል ትኽእል ኢኻ። እዚ እኮ ክብርኻ ሸጥካ ኣነ ትግራዋይ እየ፣ ትግራዋይ ኣነ እንዳለመንካ ንሕና ተጋሩ ኢና እንዳበልካ፣ ቀቲልናኩም ጆኖሳይድ ጌርናልኩም እንዳበልካ ዘይተጨበጠ ነገር እንዳተዛረብካ ጫማ እንዳለሓስካ ዲኻ ናይ ሓባር ዝምድና ትገብር? ኣብ ዓቕሚ ዘይብሉ ዝምድና ከምዚ ኢሳያስ እውን ይጥቀመላ እዩ። ናይ ባርያን ናይ ከምዚ ወናኒ ባርያን ዝምድና። እስኻ ዝኣክል ዓቕምን ፖለቲካዊ ንቕሓት እንተለካ ንኣብነት ክትሰርሕ ትኽእል ኢኻ። ደሓር ከኣሲ ኣብይ ኣሕመድ ዓሰብ ሃበኒ ተበለካስ ዓሰብ ሂብካ ዲኻ ምስ ኣብይ ኣሕመድ ዝምድና ጌርካስ ኤርትራ ክትኣቱ? ስለዚ ጸላኢኻ ስለ ዝኾነ ኢሳያስ ነታ ሃገር ኣብ ሓደጋ ዘእቱ ዓይነት ኣገባብ ጌርካ ዲኻ ሓራ ከተውጽኣ ደሊኻ? ስለዚ እንታይ እየ ዝብለካ ዘለኹ? ምስ ካልእ ምስራሕ ኣይኮነን ጌጋ። ክትሰርሕ ከለኻ ግን ናይ ኤርትራ መሰረታዊ ክብርታት ኣብ ግምት ኣእቲኻ ኢኻ ትሰርሕ። እንተዘይኮይኑ ግን እቲ ደሓር እቲ ብርጌድ ንሓመዱ ኩሉ ድዩ ከምኡ ዝብል ዝበልካዮ ጽቡቕ ኣለኻ። ኩሉ ከምኡ ደይክብል ይኽእል እዩ። እቲ ጽልዋን እቲ ዝበዝሐ ንሪኦ ዘለናን ከኣ ኣብ ደገ ነቒሑ ዝበልካዮ ነዚ መንእሰይ ከይነጋግዮ። ነቒሕና ዲና ኣይነቓሕናን ባዕልኻ ትሪኦ ኣለኻ። ብኣውራጃ፣ ብሃይማኖት፣ ብዓሌት፣ መዓት ነውሪ ዘረባ፣ መዓት እዚ ኢልካ ክትገልጾ ዘይትኽእል። ዋ፣ ስማዕ እንዶ፣ ፖለቲካ ምስ ተዛረበ ደይኮነን ንመዓት ሰብ፣ ህይወትካ ከምዚ ዶ፣ ከምዚ ክስቶ ዶ፣ ኣዴኻ ዶ፣ ሓፍትኻ፣ ሓወቦኻ እንዳበለ፣ እንዳ ሃየስቲ ናይ ጉድ ተቐይሩ ዘሎ ደንበ ተቃውሞስ ነቒሑ እዩ ዲኻ ትብለኒ ዘለኻ? እንታይ ማለት ድዩ? ምንቕሓት ከመይ ድዩ ሞጊ? ጸላኢ እዩ ፈሊጡ እዩ ትብሎ ዘለኻስ? ንሓድሕዱ ዶ ኣይኮነን ኣውራጃ ኣልዒሉ፣ ሃይማኖት ኣልዒሉ፣ ብሄር ኣልዒሉ ሓመድ ድፋጮ ክሳተ ዝውዕል ዘሎ? ንዓኻ እዞም ምሳኻ ዝቃለሱ ዘለዉ ጴንጠ ብምዃንካ ከማን ስብለካ ኣለኹ። ነታ ናትካ ናይ ኣማኒ መሰልካ ዝሕልውካ ከይመስለካ ክርሽኑኻ እዮም። ሕተቶም ኢኻ። ምሳኻ ከይተረፈስ ብሃይማኖት እስኻ ጴንጠ ብምዃንካ ጥራሕሲ ኣባኻ ዘለዎም ኩርናዕ ጠመተ ካሊእ። ተረዲኻ ኣለኻ? ስለዚ ደረጃ ንቕሓትና ኣብ ደገ ዘለና ከምዚ ዝነቓሕና ዝወዳእና ጥቓ ንቕሓት ኣይቀረብና። ህግደፍ እዩ ጸላኢና ትብሎ ዘለኻ ኸኣ ንስኻ ኢኻ ከምኡ ኢልካ ትሓስብ። እዞም ምሳኻ ዘለዉ ሕተቶም። ህግደፍ ድዩ ጸላኢኹም ወይሲ ኣውራጃ? ሃይማኖት ድዩ ጸላኢኹም? ክርስትያን ድዩ ጸላኢኹም? ዓርክኻ ምረጽ፣ ኣዕሩኽትኻ ምረጽ። ናይ ቀጻሊ ህይወትካ ኣባኻና ኣብ ኣዕሩኽትኻ እዩ ዝውሰን። ዓርክኻ ኩሉ ሻዕ ብድሕሬኻ ዝሓምየካ ዘይኮነ፣ ሰባት ክሓሙኻ ከለዉ ንዓኻ ዝከላኸለልካ፣ ብድሕሬኻ ብጽቡቕ ሽም ዘልዕለካ፣ ዘድንቐካ፣ መልሓሳዊ ኣድንቖት ዘይኮነ ናይ ልባዊ ዝኾነ ኣድንቖት ዝህበካ። ኣዕሩኽትኻ ኣብ ሓደ ወንበር ከፍ ኢልካ ክትበልዕ ክትሰቲ ከለኻ ብዛዕባ ፖለቲካ፣ ብዛዕባ ቢዝነስ፣ ብዛዕባ ዓበይቲ ጉዳይ ዘልዕሉ። ኣብ ወንበር ከፍ ኢሎም ደቂ 30፣ 40፣ ደቂ 20 ገለን ዓመት ከፍ ኢሎም ብዛዕባ ጡና መዓኮር ዝዛረቡ ኣወዳት ኣይትምረጽ። ምክንያቱ ካብ ናትካ ጥንካረ ጥራሕ ዘይኮነ ንኣዕሩኽትኻ ምሳኻ ዝኸዱ ንዓኻ ኢንፍሉወንስ ተጽዕኖ ስለ ዝገብረልካ። ንእሽተይ እናሃለኻ ዓርኪ ምረጽ ዝበሃል ኣይርደካን። እንዳዓበኻ ምስ ከድካ ናይ ድሕሪት ማርሽ ትገብር። ንቕድሚት ኣይኮንካን ትኸይድ። ናይ ድሕሪት ማርሽ ጌርካ ከባቢኻ ትርኢ፣ ከባቢኻ ትቆጻጸር። ኣዕሩኽትኻ ንዓኻ ወሰንቲ እዮም። ኣዕሩኽትኻ ኩሉ ሻዕ ንታሕቲ ዝደፍኡኻ ዘይኮኑ ንላዕሊ ዝሰዱኻ። ኩሉ ሻዕ ሞቲቬሽን፣ ኢንስፒሬሽን ዝህቡኻ ሰባት ምረጽ። እንታይ እዛ ሸፋሽፍቱ ከም መንጎ ውሕጅ ባሕጎጎ መሲሉ። ተጋግያ እኮ ቆሪጻቶ ምስኪነይቲ። ኣይቆረጸቶን ኣለዋ ደጊቱ 11። እንታይ ድበሃል መስለካ? ከምዚ ምዑጋን ወላ ምኽንሻብ ድዩ? ኣታ እንታይ ድበሃል? ዘሮም ዝኾነ ነገር ከምዚ ተሓሚሙ ገለ ሰብ ሪኢኻ ኣለኻ? ቀደም እዚ ምግርና። ምግርና፣ ብራቮ። ወላ ግርናብ ድያ? ግርናብ ድያ? ዘርኢ ጸጉሪ በራሕና ሸፋሽፍቲ ክመስል። ሰላም ሰላም ክቡራት ኣሕዋተይ፣ ማሳካ ሓውኹም እየ ካብ ኣዲስ ኣበባ። ለውጢ የለን። እዘን ኣዋልድ ናትናስ ግርህነት ድዩ ደለክን ዓሽነት ጠቕላላ እያ ንክርደአኒ ዘይከኣለ። ማለት እዚ ሂንዲ ፊልም ምርኣይ ብጣዕሚ እዩ ደተዓሻሽወክን ደሎ። ኣብ ሂንዲ ፊልም ማለት እዩ፣ ኣትኺድ እስከ በቃ ኣይፍቅረክን እየ እንተ ኢልዋ፣ በቃ በል ዘይተፍቅረኒ እንተኾንካ ኢላ ኣብ ከምዚ ላዕሊ ደሪ በላሶ ኣብኡ ደይባ፣ በቃ ካብዚ ክትጸድፍ እየ ገለ ኢላ ትጸድፍ ምሽ፣ ሽዑ ናይ ህንዲ ኸኣ ትኽትሞ ኢኹም ፊልሚ ትጸድፍ እኮ እያ። ድን ድርድርን ድርድርን ድን ገለ ኢሉ ብገለ ቆሊቡ የድሕና። ወዘን ናትና ዘን ናይ ሓበሻ ግንሲ ኪዲ ኣይፍቅረክን እየ ልክስ ካብዚ ላዕሊ ኮንዶሚንዮም ክትጸድፊ ኣበይ መጺአ ከርክበኪ? ብየን መጺና ከነርክበኪ? እዚ ኩሉ መገዲ ተዓጻጽዩ ገለ ታክሲ ራይድሲ ብየን እዩ ሰብ መጺኡ ከርክበክን? እቲ ፊልሚ እዩ። ናይ ብሓቂ ይኮና እንድጸርፋ ገለ መለ ፊልሚ እዩ። ንስኽን ናይ ብሓቂ ጸዲፍክንስ ካበይ መጺኣ? ኣነ ሕጂ ስኽስ ኣብ ትሊድም ትኾንኪ ጸዲፍክስ፣ እታ ኣፍቃሪ ናትክስ ኣብ ላፍቶ ተሎስ ካበይ መጺኡ ከየድሕነኪ? ኣቲ ርእሲ ግበራ ብኣምላኽ ኣይትሕማና። ኣወዳት ከመይ ጌርኩም ዝመረጽኩማ ጓል ኣብ ፍቕሪ ተእትውዋ? ኦፋ ፋንኩሉ ያ ኣቱም ህዝቢ ኣቱም ህዝቢ ኣታ ኩላ እምበር መምህር ኮይና መን ዳኣ ተማሃራይ ክኸውን? መን እዩ ተማሃራይ ክኸውን? ኩላ መዓዲት ኮይና ሓደ በዚ ህይወት ከመይ ጌርካ ተመሓድር ክትገብረን ዘይብልካ ነገራት ሓደ ክልተ ክሳዕ ሓሙሽተ ክበጽሕ ከመይ ጌርካ ንሓንቲ ጓል ተርግጻ ከመይ ጌርካ ንሓደ ወዲ ተርግጽዮ ከመይ ጌርካ ሓዳር ከምዚ ከምዚ ትገብር ከመይ ጌርካ ህይወትካ ትቕይር። ኣቱም ሰባት ያ ልብና ተትብርበር ካብ ንህቢ ምሽ መዓር ርከብ ያ ካባና ካልእ ምተረኸበ ግን እቲ ሰብ በዚሕዎ ያ በጃኹም ከምዚ መስሓቕ ምፅሉ እዚ ከምዚታት ሲ ንክልተ ሰለስተ ሰባት ትገድፍሎም እምበር ዓዳ ብዓዳ እኳ መኻሪት ኮይና መን እዩ ተማሃራይ ክኸውን? ዶስ ተዛሪብኩም ባዕሎም እዮም ዝሰምዕዎ ባዕሎም ከዓ ትመሃርሉ ሽዑ ያ ግዶፍና ያ መስሓቕ ኣምፁልና ያ። ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ ምስ ጫረ እንድያ ነይራ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓን ዓይኒ ክሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና ነቲ ዝኸረበ ዕያል ተሰኪምና ንመቓብር ጉድጓድ ተፋሒሩ የእማን ኣኻኺብና ክንድኩሎ እናበልና ኣውያ። ናይ ምንታይ ኣውያ? እታ ዲኡ ጽንሑ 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 ጥራይ ትብል ካብ ርሑቕ። ኢሂ ተበልካ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ ኣንታ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ። ኣታ እታ እዚኣ ገምጃዕ ጨሪምና ነርና እንዳበልናኪ። ከመይ ዝበለ ወዲ ኢኺ ክትምርዖ ትደሊ? ብናትካ ሓሳብ ማለት እዩ። መላጥ። ሽምኪ? ሜሪ። እሺ ሜሪ፣ ሎማዓንቲ መቐለ መፂአ ረኺበኪ እኒሀውና፣ ዝኾነ ሕቶታት ክሓተኪ። እሺ። እሺ። እሺ ሜሪ፣ ሲ ከመይ ዝበለ ወዲ ኢኺ ክትምርዖ ትደሊ? ብናትኪ ሓሳብ ማለት እዩ። መላጥ። መላጥ። መላጥ ማለት መላጥ ቅርሺ ኣለዎ፣ ለባም እዩ፣ መላጥ እዩ ልምቸኒ። መላጥ ሰብኣይ ሲ ክትምርዖ ትደሊ ማለት እዩ? መላጥ እንታይ ስለ ዘለዎ? በቃ ቅርሺ ኣለዎ፣ ለባም እዩ። መላጥ ሰብኣይ። እሺ ጨጓራት ከ ለባማት ይኾናን ቅርሺ የብልና? ኖ፣ መላጥ እዩ ልምቸኒ በቃ። ልምቸኪ? ብኸመይ እሞ ኢለኪ? በቃ ቅርሺ ኣለዎ፣ ለባም ኢለ በቃ መላጥ እዩ ዝምቸኒ። መላጥ እዩ ልምቸኒ። ዝኾነ ነገር ማለት። መላጥ ተጸበየኒ፣ በቃ መላጥ እዩ ልምቸኒ። እሺ፣ ቴንክ ዩ ዳይ። እቲኦም ኣፍቃሪት ክትሕዙ ትህወኹ ሰባት ኣይትተሃወኹ። ቀዲምኩም ትላለይዋ። ከም መሓዛኣ መጠን ሽውያ ምስኣ ግዜ ትበልዑ። መን ደፈልጥ ካብኣ ድጽብቓ መሓዙት እንተለዋ ምህዋኽ ኣገዳሲ ይኮነ። Take it easy, brother. ሕጂ እንታይ ደሊ መሲልካ ሓወይ? ጽቡቕ፣ ጽቡቕ። ከም ዝነበርኩኻ ዋና ባር እንዴ? እወ። ሓደ ሓደ ግዜ ቢራ ጉድል ይብለካ እሞ ከተምጽእ ትደሊ። እወ፣ እወ። ኣረቂ ትውድእ፣ እወ። ጅን ትውድእ። ካብ ንዓምጽኣለይ ካብ ታክሲ ትብልሲ ናተይ መኪና ደልየ። ጽቡቕ፣ ከምኡ እንዲ ክርምዳ። እወ። ርኢኺ ኣለኺ፣ ትካል እንተለካ መኪና ክህልወካ እወ፣ ጽቡቕ። እወ። ንመጋየጺ ዘይኮነስ ንስራሕ ትጠቅም። እወ። ኣለዉ የዕሩኽትና፣ የዕሩኽትና ኣለዉ። ሓንቲ ሊትሮ ድገብሩላ ኣለዉ። እዚስ መኪና ድዩ? ኣይኮነ፣ እወ። ኣይፋል። ሕጂ በርሓወይ፣ እወ። እንታይ ደልየ መሲልካ? ብ10,000 ተረኺብካለይሲ? ኣቤት፣ ኣቤት። ማለት ባዕለይ ዘተዓራርያ፣ 5,000 ገለ መተዓራርያ እያ ትገብረላ። ብኽንደይ ክረኽበልኪ ኢልካ? ብ10,000። በቃ፣ በቃ፣ ኣብዚ እንዲ ተባጺሑ ዳ፣ በቃ፣ ሓዲገዮ ኣነስ። ገዲፈዮ። ወይ ኣታ በርሓወይ፣ ንዓይ እንታይ ካብ ካልእ ትገድፎ? ዋይ፣ ስጋ ደይ ድለላ ገዲፈዮ ብኡ። እንታይ ተረኺቡ? ሓዲገዮ። ሰብ ክደፍረና ጀሚሩ። ሰብ ክዝንጥለና ምስ ጀመረ፣ እንታይ ኮይኖም ዝንጥሉኻ? እንታይ ኮይኖም ዝንጥሉኻ? ሓዲገዮ። ከመይ ዝበልካ ደላላይ ስኽ ዝንጥሉኻ? ከመይ ዓይነት ሰባት እዮም? ዋና ባር እየ ኢልክኒ። እወ። ነቲ ባር ተገልግል ድመላለሰላስ መኪና ድለየለይ ኢልክኒ። እወ፣ ንዓይን ነታ ንብረትን ጥራሕ ተቐምጠኒ። ብኽንደይ ክረኽበልኪ ኢልክኒ? 10,000። ደሓን መተዓራርያ ኸኣ፣ ወላ ተቐመጠት ተኾይና፣ መተዓራርያ ሓደ 5,000 ተውፅየሉ፣ 15,000 ደሓን። ቻርጀር ድየ ክረኽበልኪ? ቻርጀር፣ ቻርጀር ዲኺ ደሊኺ? ቻርጀር ማለት ከምዘን ሞተር እዩ? እወ። ዋይ! ከማስ ኣይደልን እየ። ከምዚ ክብለካ ጸንሖ መጋየጺ ይኮን፣ ንስራሕ እዩ፣ ተረዲእካ? እተን ንብረተይ ንዓይ ጥራሕ ኮፍ ተብለይ፣ ወላ ሰብ ኣይተማልኣኒ። እሞ ሰለስተ እግራ ዓረብያ ዲኺ ደሊኺ? እዘን ሰለስተ እግራ ናይ መኪና ስቴርሶ ዘለወን እኮ ኣለዋ፣ ሰለስተ እግረን። ዋ፣ መኪና እምበር ደረራን ትብል። ኣንቲ ድራረይ፣ ብ10 ድርከባ እንተኾይነን እንታይ ኣለኒ ብእግረይ ኮለል ደብል ኣነ? እንታይ ኣለኒ ጻዕዳ እግረይ ክሳብ ድግምጠልሲ ገዛ ገዛ ድዘውር ኣነ? ዋ፣ ደላላይ እንዲኻ እሱ ደኣ ግድን፣ ግን መኪና ተድልየካ ተኾይና ክትገብር ትኽእል ኢኻ። ኣነ ግን ንስራሕ መመላለሲ እየ ደልያ። ክምዕደኪ ዶ ኣነ ከም ሰብ? ኣብታ ባርኮ ኮንኪ፣ ቲፕኪ እንዳኣከብኪ፣ ፍሽኽ እንዳበልኪ፣ ስራሕኺ ጥራይ ደይትገብሪ ኣንቲ ድራረይ። ዋ። ኣንቲ ድራረይ እዚኣ ክምዕደኪ። ኣየ በርሀ፣ ላግጺ መቸም ኣይምነወካ እንዲ፣ ዝገበርካ ጌርካ፣ ቀርበለይ፣ ኣብዛ ሰሙን እዚኣ ትቕርበለይ ትኸውን። ክደልየልኪ። እወ፣ እወ፣ ግድን። በቃ ክደልየልኪ። ሕራይ በርሀ። ክደልየልኪ። ምጻእ ኣብቲ ባረይ እሞ። ዓረብያ ኣይንስእን ኢና፣ ፈረስ ካባኽሲ ብ10,000ሲ ክንማወት ኢና ብለክሉ። እወ። ወይ፣ ወይ ንዕቀት። ወይ፣ እዚ መስሓቕ ምዃንካ እኮ ነጊሮም እንድዮም። በጃኻ ኣብታ ባረይ ምጻእ። ዋ፣ ቢራ ድደለኻ፣ ወላ ዊስኪ ክጋብዘካ እየ። በቃ፣ ሕራይ፣ ሕራይ፣ ሕራይ ዝሓፍተይ። በል፣ የቐንየለይ መዓረይ። እወ፣ ንዓኺ ክረክብ እየ ናብዚ መጽየ። ሕራይ። ኣሳልጥ ግን ኣብለለይ። ሕራይ። ኣንታ ኣነ እባ ብጽብጽ እባ እየ፣ ብጽብጽ ረሳሕ እባ እየ ኣነስ። ብ10? ፕፎ! ክላይ ኣነ ከዓ ክምልሰልካ፣ እተን ብድሕሬኻ ዘለዋ ሽዱሽተ ሕብርታት እንታይ እንታይ ይበሃላ እስከ ስመን ንገረኒ። ኣነ እዚአን ክምልሰልኪ እየ፣ ጸገም ዝበሃለን፣ don't worry። እሺ። እዛ ባንዴራ እዚኣ? እዚኣ? እወ፣ እሱ እንታይ ማለት እዩ? እቲ ቀይሕ እንታይ ማለት እዩ? እቲ ሓደ እንታይ፣ እቲ ብጫ እንታይ? ኩሉ ትርጉሙ ንገረኒ። ኦኬ፣ ክነግረኪ እየ፣ ጸገም ዝበሃለን። ተረዲእኪ? ደምና፣ ልምዓትና ላዕለዎት ማለት እዩ። ነግረኪ፣ ጸገም ዝበሃል፣ ኣነ ነግረኪ፣ ጸገም። ቀጽላ፣ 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 ወይን ኣፍካ ትሕዝ ንገድፎ እዚ ጉዳይ እዚ ወይን ትቕጽላ። ኦኬ፣ ክቕጽለልኪ፣ ጸገም ዝበሃል፣ ሕጂ ወይ። ቀጽላ። እዚ ኸ ባሕርና። ኣገራ? እሺ፣ ቀጽል። ኣሚን ግራ? እሺ፣ ቀጽል፣ እቲ ብጫ ኸ? እዛ ኣቤላ፣ እዛ ብጫ እዚኣ ኸኒ፣ ረዲኪ፣ ኣውሊዕና። ኣሚን ግራ? ካልእ ኣሎ ድዩ? ካልእ ኣሎ? እወ፣ እወ፣ ጽቡቕ ኣለኻ መስለኒ። ሓቁ ድዩ? ኣነ እዛ እንታይ እብለኪ ዘለኹ? ስምዓኒ፣ ሰኺረ መይተ ክረዳኪ ኣነ ክደናገር፣ ኣነ ህይወተይ ታሪኽ ኣነ እብለኪ ዘለኹ። ነቨር ኤቨር ክትሓልሚ ክትሓስብዮ። ዝሓተትኩ ሕጂ መልስለይ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ተረዲኪ? ኣብ ኤርትራ ስርዓት ኢሳያስ ኣፈወርቂ ከም ዘሎ ትኣምኒ ኢኺ፣ ሓቂ ዶ? ፕረዚደንት ናይ ኤርትራ ሲ ኢሳያስ ከም ዝኾነ ትኣምኒ ኣይትኣምኒ? ያ መልስለይ ንዓይ ከኒ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ቀዳመይቲ። ካልኣይቲ? ያ ትኣምኒ ዶ? እሞ ካልኣይቲ? ያ። የስ ወይ ኖ በልኒ። ኣብ ኤርትራ ሲ ኢሳያስ ኣፈወርቂ ሓላፊ ወይ ከኒ ምዃኑ ትኣምኒ ኣይትኣምኒ? ያ መልስለይ ንዓይ ክነግረኪ እየ። ኢሳያስ ኣፈወርቂ ሲ ፕረዚደንት ናይ ኤርትራ ድዩ ኣይኮነን? ፕረዚደንት ናይ ኤርትራ ሲ ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ያ ሓጻር። ኣነ ኤርትራዊት ኣይኮንኩን፣ ጀርመናዊ ተሓቲትካዮ እዚ ሕቶ እዚ ይምልሰልካ። እወ ኤርትራ፣ እወ፣ እወ፣ እወ። ኦኬ፣ ዓራይ፣ ንኢሳያስ ኣፈወርቂ ትኣምንሉ ዶ? ሓንቲ እያ ነይራ፣ ሕቶኻ መሊሰልካ እያ፣ ተወዲኣ። ንኢሳያስ ኣፈወርቂ ትኣምንሉ ዶ? ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ሲ ትኣምንሉ ዶ? ወላ ትኣምንሉ? ኖ፣ ኖ፣ መልስለይ። ኖ፣ ኖ፣ ኣነ ብዝበልክኒ ሕቶ መሊሰልኪ እየ፣ ኣነ እውን መልስለይ። መሊሰልካ እያ። መጀመርያ ትሕረቕ፣ ስምዒታዊ ትኹን። ህድእ በል፣ ህድእ በል። ኖ፣ እቲ ሃገር ጓል ነገር ተደልያትካ ትገብሮ ነገር፣ ኖ፣ ዘይተረዳእኪ ነገር ተሎ እኮ፣ እዚ እኮ ኣይትርድእን ኢኻ ትብለኒ ኣለኻ፣ ኣይርዳእን እየ እምበኣር ኣነ። ዋ፣ ንዕባት ዘረባይ ጠዋዊ፣ ዘረባ ጠዋዊት ኣነ። ኦ፣ ሎም መዓልቲ ብጥዕና ኸይላ፣ ሕምምቲ እየ እምበኣር። ጽሎት ወስደኒ፣ ይብለካ። ኦ፣ ሎም መዓልቲ ገለ ፈሲልክሎ። እንታይ ፈሲለይ? ሸጣን? ሸጣን? ሸጣን ኢኻ ትብለኒ ደሊኻ? ሓቅኻ፣ ሓቅኻ። ጽልልቲ ኮይነ ድየ ንዓኻ ዝረኣየካ ዳ? ኦ፣ ክወጸልካ ኣነ። ክወጸልኪ ጸሊእኻኒ እምበኣር፣ ኣሰልችየካ፣ ምሳይ ክትዛረብ ኣብ መንጎ ዘረባ ገዲፍካኒ ትኸይድ ኣላ። ዝተረፈ ባዕልኹም መልዎ። ካብ ናይ ደቂ ኣንስትዮ ደስሓቐኒ ኣግሪመንት እዚ። እንደ ንዓኹም ዘጋጠመኩም ከኣ እንድሕር ኣሎ ኣብ ኮመንት ሴክሽን ኣቐምጡለይ። መልዎ ባዕልኹም። Peace and love። ግን ይቕሬታ ደቂ ኣንስትዮ። That's the truth። ሓቂ እዩ እዚ። የዕሩኽ። ሕጂ ኣሽማት ተዓዲሎም። ኣሽማት ሲ፣ ኣሽማት፣ በዚ ናህና ናይ ደቂ ሓምቢር ሲ ኣሽማት ወሲዶም። እንታይ ትብል ኣለኻ? በቃ፣ ሕጂ ሓደ ኣሎ፣ እዚ ነዚ መን እዩ ክትብል እዚ? ኣሎኒ ዝብል ዘሎ እዚ። ንዕኡ ዘርኦም ኢሎሞ። ሓደ ኸዓ መን እዩ ዝበሃል ሽሙ ኸዓ በራሕ ኢሎሞ እስቲ ንዓኻ ዋይ ረሲዐካ፣ እታ ሽም ረሲዐያ እምበር፣ እንታይ ብሎ እስቲ ጸዊዑ ሂዳታ፣ ማማ ዘርኦም ኢሉ ዝብለሉ ንዑ። ኣቦይ ጥራሕ ሽምካ ጥራሕ ኣብዚኣ እንዲሃ ኣላ እምበር፣ ንዓኻ ብመደብ ገይረ ክሕዘካ እየ። ከንጸጽወካ እየ፣ ከምዛ ፍናን ዝገበረኒ ብሕልሚ፣ ከማ ክገብረካ ንዓኻ። ወይ ዘረባይ እስከ፣ እንታይ ድዩ ተራእዩኒ? ምስ ረኸበካ ገለ መሽሙሲ፣ ከመይ ኢልካስ ኩሉ ተራእዩኒ ዘረባይ ቀሪጸ። ኣብኣ ከለኹ ዕኩር እየ፣ ነዛ ኮፍ ኢለ። ዘጉ፣ ሓቂ ሓይሽ ፈሪሄ። እንታይ ማለት እዩ ኸቲ? ኣንቲ ኮፍ ኣባ፣ ዋ፣ ፍቲ ፍቲ እኳ ይብል ነው። ኮፍ በል። ሓፍ በል ብል። ኣቦ፣ ኮፍ በል በል። ከምዚ ክሳይ፣ ኮፍ በል፣ ሕራይ ኮፍ። ሓፍ በል፣ ሕራይ ሓፍ በል። ኣብ መርገም ጥሩይ። ኣንቲ ብሰብ ሓቂ ሓሽ፣ በስር ምስ ወሰኹ ብታሕጓስ ኣነ። ወይ ብታሕጓስ። ኣቦ፣ ከምኣ ተሓጒሰ ይፈልጥ ነገር። ናይ ብሓቂ ብደቀሎ። ወይዘሮ፣ ኣነሲ ማራ እኳ እዩ ተራእዩኒ በቃ። ዋው፣ መዓልቲ ዋው። ርኢከ ሎማዓንቲ። ሕልሚ እኮ እዩ። ኣንታ እዛ በስር ናይ ብልባት ዋ፣ ብባህሉ እሞ። እሞ ሕማቕ ሕልሚ ሓሊምካ ተዘርኦሞ እያ ደንጊጽካኒ። ኣይገርመኩም ክሳብ ሕጂ እኳ ልህልህ ኣለኹ መስለኒ። ኣነ ድንግል እየ። ድንግል ሰብኣይ ኣይፈቱን እየ። እንታይ ዘረባ ትዛረቢ ኣለኺ እስኺ? ዋ፣ 10 ኣይኮነን 30 ኣዋልድ ይብጻሕ። ወዲሲ ድንግል ክኸውንስ ኣይደልን እየ። እንታይ ክገብረለይ? 30 ይብጻሕ ወዲ፣ 30 ይብጻሕ ቅድመይ ሓቢብቲ። ጀሃነም! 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 ኣቲ ባይ ዘ ወይ ብእውነት ከይትኣምነኒ ፍሊማን፣ I swear። እስኺ ድንግል ዲኺ? ባዕልኻ ሓቲትክኒ፣ ባዕልኻ ሓቲትክኒ። እዚኣ ኣለኹ ድንግል ተላትኒ። እዚ እንታይ ዝበሃል ክጅምር እዩ። እዚ ምንቅጥቃጥ መሬት ናይ ኣዲስ ኣበባ ክጅምር እዩ። እዋ፣ ኣነ ድንግል እየ። ኬፍኩም እሞ ፒፕለይ፣ ሎማዓንቲ ናብ ሓደ ሪስቶራንት ከይደስ፣ ሓንቲ ህንዳዊት እኮ እያ ኣብኡ። ነመስተ ትብለኒ። ኣነ ኸዓ ነመስተ ሃብኪ። ዝኣምላኽ ግዲ ጡፍ ክብለለይ። ሓፍቶም ንበዓል ሻሩኻን ንበዓል ኣክሻይ ኩማር እኮ ትኸውን ገለ ኢለ። ሜ ፉድ ካርታው ትብለኒ መግቢ ደልየ ማለታ እዩ። ኣይ ፕሮብለም ነይ ገለ ይብላ። ሽዑ ነቲ ኣብኡ ዝነበረ ወዲ ጸዊዓ በያ ሜ ቺክን ቲካ፣ ቺክን መሳሊ፣ ቺክን በርያኒ፣ ኪማ፣ ቺክን ስፓኒሽ፣ ፎር ሮቲ፣ ጋርሊክ ናን ትብሎ። ፈጠጥ እየ ኢለ። ብእውነት ኣደይ ማርያም። ክንደይ ክምጠጥ እታ ዝኣሽማት ናይዞም መግብናቶም። ሳጓ ወይ ኣፍኩስ ዘይተብልዎ፣ ወላ ንኽትከፍሎ ከማን ጥዑም ይኸውን ኢለ ብውሽጠይ። ደሓርስ እቲ መግብናታ መጺኡስ ነቲ ጣውላናታስ ምልእ ኣቢልዎ። ኣነ ኸኣ ከም ናትኪ እየ ኢለዮ፣ ኣሽማት ጠፊእኒ። ሽዑ ኸኣ ናተይ ከኣ ክመጽእዩስ እቲ ዴት ናተይ ናታንሲ ፊት ንፊት ክኸውን። ኣብዚ ኮይነ ሃይ ክብላ፣ ኣብቲ ኮይነ ሃይ ክትብለኒ። መሪርኒ ተሲኤ። ማይ ሲስተር፣ ኣደይ ማርያም ብእውነት ኣም ሶሪ። ሚኖት ማኒ ኢለያ፣ ስሒቓትኒ እያ። ክድንድነካ ኢለ እየ እምበር እዚ ሬስቶራንት ናተይ ኢላ ኣውጺኣትኒ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣተወካ፣ ንስኻ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ፣ ጫማኻ ኣይገበርካ፣ ዳሕር ኣይትብሎ ማለት እዩ። እቲ ሓሳብ ግን ትወስዶ። ሕጂ ኸዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ፣ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ዓይንና ልብና ዘይርኢ ካንዶ ተደፊና ብብሕቱ መጻኢ ንምርዓይ ንዳ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በጺሐ ነይረ ኣነ። ከምዚ እንታይ እዩ ዝገብር ኣለኹ? እንታይ እዩ ከምዚ? ኣብ ምንታይ ምንታይ? ነዛ ንጽባሕ ዘይንነብረላ ዓለምሲ ክሳብ ከምዚ ገለ ዝብል እዩ፣ ብዙሕ ነገራት ንህይወተይ፣ ፈታቲነ እየ። ኖይ፣ ማለትስ ኣየብልን። ብዙሕ ነገራት እየ ፈቲነ ኣብቲ ገዛ፣ እቲ ዝነበርኩሉ ብሬክ ማለት እዩ። ዓቕሊ ምጸበል በቃ። ድሓር ሽዑ ወረቐት ምስ ተዋሃብኩ፣ መንገዲ እየ ዝብል ሓሳባት ሽዑ ሸወደን ኣትየ ማለት እዩ።